ፕራይቬት ሴክተር ወይ ድማ እቲ ፕራይቬት ቢዝነስስ እዮም ኢልና ኢና ንፀውዖም። እዚ ገለገለ ፅንዓታት ከምቲ ለርእይዎ 90% ጠቕላላ ስራሕ ልምልከት ሰራሕተኛ ብምቑፃር ዝፍለጥ እዩ። እቲ መበል ካልኣይ ና መንግስቲ ትካላት እዮም። ና መንግስቲ ልውንኖም ኢንተርፕራይዝ እዮም። ካብኡ ብምቕፃል ያው ቮለንተሪ ዝሰርሑ እቶም ቻሪቲስ እውን ኣለዉ። ብፍላይ ሕዚ ቻሪቲስ እውን ብፍላይ ኣብዚ ና ኢትዮጵያ ሕጊ ክንሪኦ ተለና እዚ ቢዝነስ ራን ክገብሩ ይኽእሉ እዮም። ኣውቶማቲካሊ ላብቲ ፕራይቬት ሴክተር ይኣቱ ማለት እዩ። ወይ PLC እዮም ወይ ብካሊእ ዓይነት ሼር ካምፓኒ እዮም ክኣቱ ማለት እዩ። ስለዚ እቲ ኢኮኖሚክ ሴክተር እዚ ብጣዕሚ ዓብዪ እዩ። ኩሎም ካብ ንኣሽተይ ሪቴይል ቢዝነስ ንብሎም እስከ ዓበይቲ ና ኣቪዬሽን ይኹኑ ና ICT ካምፓኒስ ኩሎም ኣብ ትሕቲ ናይ ፕራይቬት ሴክተር ኢና ዲፋይን ንገብሮም። ሕዚ ዕላማ ኣለዎም። ቢዝነስ ግልፂ ዝኾነ ዕላምኡ ትርፊ እዩ። ኣብ ክሊ ትርፊ ኮይኑ እዩ ካሊእ ዓይነት ፀዋታ ዝፃወት ባይዘወይ። ትርፊ ከትርፍ እየ ኢሉ ስራሕ ይፈጥር፣ ኢንዳስትሪ የስፍሕ፣ ቴክኖሎጂ የስፍሕ፣ ሕርሻ የስፍሕ፣ ኢምፕሎይመንት ይፈጥር፣ ብዙሕ ዝበሉ ዓይነት ቢዝነሳት እውን ብምስፍሕፋሕ ኣድለይቲ ዝኾኑ እቲ ኢኮኖሚ ለድልይዎ ካብን ናብን ልብል ኣቑሑት ይኹኑ ግልጋሎት ብምምልላስ ዕዳጋ ብምርግጋዕ እቲ ዓብዪ ተራ ዝፃወቶ እቲ ኤርያ እዚ እዩ ማለት እዩ። And ካብኡ ተልዒሉ እውን ኩሎም ዓይነት ኣብቲ ናይ እዚ ሰንሰለት ናይ ቀረብ ሰንሰለት ውሽጢ ስለ ለእትዎም ኣብ ውሽጢ ዘለዉ ኩሎም ኣታዊ ክረኽቡ ብምግባር እቲ ብሄራዊ ኣታዊ ወይ ድማ ናይቲ ክልል ኣታዊ ኣብ ምዕባይ ዓብዪ ተራ ኣለዎ ማለት እዩ። ስለዚ ካብ ተራ ኣብ ትሕት ዝበለ ስራሕ ዘለዉ እስካዕ ልዕል ዝበለ ስራሕ ዘለዉ ፕላስ እንደገና እቲ መንግስቲ እውን ኣታዊኡ ለዕቢ ብዘብዚ እኒኦ ሴክተር ኣቢሉ እዩ። ፕራይቬት ሴክተር ሕዚ ከም ሓደ ያው ሞተር እዩ ናቲ ኢኮኖሚ። 90% ተናእሰ እኳ እቲ ስራሕ እንድሕር ታች ዝገብር ኮይኑ ቴክኖሎጂ ኣብ ምትሕልላፍ፣ ሓደሽቲ ኖውሌጅ ኣብ ምትሕልላፍ፣ ኣብ ምምፃእ፣ ኣብ ምስፋሕ ዓብዪ ተራ ኣለዎ። ግብሪ፣ መንግስቲ ዝንቀሳቐሰሉ ግብሪ ያው እቲ ሶርሱ እቲ ፕራይቬት ሴክተር እዩ፣ እቲ ቢዝነስ እዩ። And ጠቕላላ እቶም ንኣሽተይ ማእኸሎት፣ I mean፣ ደቀቕተ ንኣሽተይ ማእኸሎት ኢንተርፕራይስስ ንብሎም ኩሎም ኣብ ውሽጢ እዚ እዮም ንሪኦም። ዕዳጋ ካብ ምርግጋዕ ሓሊፉ ላውዚ ይመፅእ ኣሎ ማለት እዩ። ናይ ቢዝነስ ልክንቀሳቐስ ወሰንቲ ዝኾኑ ነገራት ኣለዎ። ፕራይቬት ሴክተር ከም ፕራይቬት ሴክተር ክንቀሳቐስ ህይወት ክህልዎ፣ ልቲ ማክሮ ኢኮኖሚ እውን ዓብዪ ትርጉም ዘለዎ ስራሕ ልክሰርሕ ተናእሰ ኢኮኖሚክ ፋክተርስ ዝበሃሉ ኣለዉ። ወሰንቲ ዝኾኑ ዝተረጋግዐ ማክሮ ኢኮኖሚ ይደሊ፣ ዝተረጋግዐ ናይ ኢንፍሌሽን ይደሊ፣ ዝተረጋግዐ ስራሕ ስእነት በዝሒ ይደሊ፣ ዝተረጋግዐ ናይ ገንዘብ ይኹን ናይ በጀት ምሕደራ ስራሕቲ ይደሊ። ቢዝነስ ህግታት ይደሊ፣ መፈፀሚ ህግታት ማለት እዩ። ቢዝነስ ዝተረጋግዐ መንግስቲ ይደሊ። ዝተረጋግዐ መንግስቲ ማለት እዚ ተናእሰ ርጉዕ ዝኾነ ህግታት ከውፅእ ዝኽእል፣ ፖሊሲታት ከውፅእ ዝኽእል፣ ክከታተል ክፍፅም ዝኽእል መንግስቲ ይደሊ ማለት እዩ። ቢዝነስ ዝተረጋግዐ ፖለቲካ ይደሊ፣ ጦርነት ኣይደሊ ቢዝነስ። ቢዝነስ ጎንፂ ኣይደሊ፣ ማሕበራዊ ጎንፅታት ኣይደሊ። ተሃልዮም ኮንፊደንስ የስእንዎ ማለት እዩ። ናይ ቴክኖሎጂ፣ ሓደሽቲ ቴክኖሎጂታት ይደሊ፣ መፅናዕትታት ተወሰኽቲ ዝኾኑ ልኡኽ ሓገዝቲ ዝኾኑ ይደሊ። እዚኣቶም ጥራሕ ተይኮነስ ዝተረጋግዐ ብፍላይ እንደገና ህይወት ዘለዎ ጥዕና ዘለዎ ናይ ባንኪ ስርዓት ይደሊ። ስለዚ ኢን ተርምስ ኦፍ እዚ ንረኣዮ እቲ ናይ ትግራይ ኩነታት እንድሕር ክንሪኦ ኮይንና እዚኣቶም ኣለዉ ዶ እንተኢልና ሓደ ብሓደ ቼክሊስት እዮም። እንድሕር እዚኦም በትኽክል ሃልዮም ያው እቲ ቢዝነስ ኣሎ ማለት እዩ። እቲ ልለዓለ እንደገና ንቢዝነስ ጎዳኢ ፖለቲካል ሪስክ እዩ። ናብ ፖለቲካ ሪስክ ለይምርግጋዕ፣ ጦርነት እንተሃልዩ፣ ከበባ እንተሃልዩ፣ ኢምባርጎ እንተሃልዩ፣ እዚኣቶም ንቢዝነስ ቀተልቲ እዮም። ምክንያቱ ዓበይቲ መፅናዕቲ ዝብልዎ እቲ ፖለቲካል ሪስክ እቲ ልለዓለ ሪስክ እዩ፣ ቢዝነስ ከይንቀሳቐሱ ማለት እዩ። ሕዚ ፕራይቬት ሴክተር ኣብ ትግራይ እንታይ ይመስል እንተኢልና፣ ባይዘወይ ሓዱሽ ነገር ከይመስለና፣ እቲ ፕራይቬት ሴክተር ካብ ግዜ ናብ ግዜ ዝተፈላለየ መልክዕ እናሓዘ እዩ መፂኡ። ንድሕሪት ተመሊስና እውን ምርኣይ ኣድላይ እዩ። ብፍላይ ኣብ ፕራይቬት ሴክተር ዓብዪ ተራ ዘለዎ እቲ ናይ ማኑፋክቸሪንግ፣ እቲ ኢንዳስትሪ ምስቶም ደቀቕቲ ኣናእሽተይ ማእኸሎት ኢንተርፕራይዝ ሓዊስካ ማለት እዩ። እንታይ ይመስል ነይሩ ተኢልና ካብ 43 ቀዳማይ ወያነ ማለት እዩ እስካዕ 91 እቲ ዳግማይ ወያነ እስካዕ እንታይ ስም ዝገብር ማለት እቲ 17 ዓመት ቃልሲ እስካዕ ልውዳእ ነበረ ኩነታት ንረእዮ። ንትግራይ ፋብሪካታት ሓድሽ ነገር ኣይኮነ ባይዘወይ። ታሪክ ንድሕሪት ተመሊስና ተሪእናዮ ኣብ ራእሲ ኣብ ልኡል መንገሻ ግዜ ሰፋሕቲ ዝኾኑ ናይ ኢንዳስትሪ ምስፍሕፋሕ ነይሮም እዮም ኣብ ትግራይ ለሐሹ ማለት እዩ። ብተነፃፃሪ ኣብ ትግራይ ተነኣሰ ታይድል ዝበሃል ናይ ትግራይ ኢንዳስትሪያል ኤንድ ኣግሪካልቸር ማለት እዩ ልምልከት ስራሕቲ ዝሰርሕ ሼር ካምፓኒ ነይሩ። ህዝበ ተሓባቢርካ ዝተሰርሐ ማለት እዩ። ኣብ ውሽጡ ናይ መንፀፍ ፋብሪካ ነይርዎ፣ ሳሙና ፋብሪካ ነይርዎ፣ ናይ ከሻ ፋብሪካ ነይርዎ፣ ካርቶን ፋብሪካ፣ ካብ ዕንፀይቲ ዝተሰርሑ ምስ ቀለማት፣ ናይ በርሚል ወርክሾፕ፣ ናይ ፀረ ባልዕ መቀናበሪ ፕላንት ነይሩ፣ ኣሉሚኒየም ወርክሾፕ ነይሩ፣ ናይ ዘይቲ ፋብሪካ ኤንድ ሕሩጭ ፋብሪካ፣ ከምኡ ኢሉ እውን ናይ ኣፍዴራ ናይ ጨው መቀናበሪ ፕላስ እንደገና ዕጣን እውን ነይሩ። እቲ ዕጣን እስካዕ ጀርመን ዝተኣሳሰረ ምስ ኤክስፖርት ተተሓዘ እዩ። እዚኣቶም 91 ክመፅእ ተሎ ግን ኣብቲ 17 ዓመት ውሽጢ ሓንቲ ጥራሕ እያ ተሪፋ። ካልኦት ኣብ ካሊእ ኣለዉ እዮም፣ ናብ ካሊእ ሸጊሮም ክኾኑ ይኽእሉ እዮም። ኣብ ትግራይ ግን ናብ ኩሓ ዳሕሩጭ ጥራሕ እያ ተሪፋ ማለት እዩ። ካልኦተን ተረፋ ስም እያ ሒዛ ተሪፋ። ምናልባት እዚ ዒላላ እዚ ኢንዳስትሪ ንብሎ ኢንዳስትሪ ዞን እዩ ነይሩ። እቲ ኢንዳስትሪ እሱ ብምሉእ ጠፊኡ ኣብ ካሊእ ላተመረተ ልመፀሉ ኩነታት ተፈጢሩ ማለት እዩ። ኣብ ርእሲ እዚ እዩ ጦርነት ኣጋጢምዎ ትግራይ 17 ዓመት ሙሉእ። ድርቂ ኣጋጢምዎ፣ ጥሜት ኣጋጢምዎ። ከም ውፅኢት ድማ 1991 ናይ ትግራይ ድኽነት መጠን 65 ፐርሰንት ነይሩ ማለት እዩ። 91 በፈረንጅ ኣቆፃፅራ 83 ማለት እዩ። 83 65 ፐርሰንት ድኽነት ሒዙ እዩ ደዩ። እዚ ትሕቲ ድኽነት መስመር እዩ። ኣብ ውሽጢ ድኽነት መስመር ለለዉ ንእሽተይ ልዕል ዝበሉ ድኻታት ከይሓወስካ ማለት እዩ። እሶም ተሓዊስካዮም 80 እውን ክኣቱ ይኽእል። ስለዚ ልኡ እቲ ውድቀቱ እቲ ፖለቲካ ነበረ ሪስክ እዩ ባይዘወይ ንዜሮ መሊስዎ ናብ 65 ማለት እዩ። ካብኡ ድሕሪ እቲ ጦርነት ባዕሉ ዝኸኣለ ፖስት ዋር ሪከቨሪ ፕላን ነይሩ። ባይዘወይ እዚ ህዝቢ እውን ክሕግዘና እዩ። ልምንታይ ኢና ላውዚ ለይኣተና ብጣዕሚ እዩ ዝገርመና ንህዚ። ፖስት ዋር ሪከቨሪ ፕላን ከመይ ጌርና ሪከቨር ንገብር ልብል እዩ ነይሩ። ስለዚ ናይ ፅገና ስራሕ ንስራሕ፣ እንታይ ንግበር፣ ኣብ ምንታይ ንስራሕ፣ ዓቕምና ማእኸል ዝገበረ እንታይ ክንገብር ልብል እዩ ስራሕ ነይሩ። ካብ መጀመርያ 91 ብፍላይ 83 ዓመተ ምህረት ማለት እዩ። ኣብ ክሊ ዝተወሰኑ ኣክቲቪቲስ ኮይና ንስራሕ እንታይ ንምግባር ማክሮ ኢኮኖሚና ነረጋግዓዮ። ፖለቲካዊ እዚ ቅልውላዋት ዘሎ ስቴብሊቲ ንፍጠረሉ። ልንግዲ ዕንቅፋት ዝኾኑ ኩሎም ንፍትሓዮም። ቁጠባና ነማዕብል፣ ናይ ደገ ሓገዝ ንወስኽ። ኣብ ትግራይ ለለዉ እዚ መሰረተ ልምዓት ነስፍሕ፣ ተፈጥሮ ሃብትና፣ ሃብትና ማእኸል ዝገበረ፣ መሬትና፣ ጉልበትና፣ ታለላትና ንእሽተይ ዓቕሚ ማእኸል ዝገበረ ንኸይድ እዩ። እዚ እዩ ነይሩ እቲ ናይ መጀመርያ ሪከቨሪ ፕላን ክወፅእ ተሎ። ልኡ መሰረት ጌርካ እውን ሕርሻ ማእኸል ዝገበረ ኢንዳስትሪ፣ ድኽነት ናይ ምቕናስ ፕሮግራም፣ ደቀቕቲ ንኣሽተይ ማእኸል ዝገበረ ፕሮግራም፣ ፈጣን ልምዓት ናይ ምምፃእ ፕሮግራም፣ GTP 1፣ GTP 2 መፂኦም ማለት እዩ። ንሳቶም እውን ኣብቲ ኢኮኖሚና ንባዕሎም ተራ ነይርዎም። በግባቡ ዶ ተጠቒምናሉ? ዓንቶ ፕሮፌሰር ለልዓሎ ኣሎ፣ ፕሮፌሰር ፍስሃ። በግባቡ ተጠቒምናሉ ዶ? ኣይተጠቐምናሉ እዩ። ባይዘወይ እቲ ኦፖርቹኒቲ እዚ ብጣዕሚ ሰፊሕ ኦፖርቹኒቲ እዩ ነይሩ፣ እቲ ግዜ ማለት እዩ። ክንድቱ ክንከዶ ዝግበአና ዶ ከድና? ኣይከድናይ። ግን ተነኣሰ ግን ኣብ ሕርሻ ንእሽተይ ለውጢ ነይርዎ። ምክንያቱ ሕርሻና ተነኣሰ ኣብ ክሊ 11 ፐርሰንት፣ 9 ፐርሰንት ወይ እንደገና ብቲ ናይ ፈረንጂ ኣቆፃፅራ ካብ 7 እስካዕ 8 ፐርሰንት ናይ ምዕባይ ስራሕ ነይርዎ። ኣብ ኢንዳስትሪ ብተመሳሳሊ ኢንዳስትሪ ሓንቲ ዳሕሩጭ እያ ነይራትና። እቲ ድሓር ግን እቲ ኢንዳስትሪ ዳርጋ 67 ካብ ሚእቲ ናይቲ ጠቕላላ GDP ኢኮኖሚና ዝተከአሉ ዝበፅሐሉ ኩነታት ነይሩ። እንታይ ማለት እዩ? ሓደሽቲ ፋብሪካታት፣ ሓደሽቲ ስራሕቲ ተሰሪሖም ነይሮም ማለት እዩ። ካብኡ ክንሪኦ ተለና ብጠቕላላ እቲ ናይ ኢኮኖሚ ናይ ቁጠባ ሪቱ ክንሪኦ ተለና ዝሐሸ ፐርፎርማንስ ነይርዎ። ኣብዚ ግዜ እዚ ሓንቲ ዳሕሩጭ ነይራ ኢለ፣ 61 ተነኣሰስ ዓበይቲ ትካላት ነይረን እየን ቅድሚ እቲ ኲናት። 891 ማእኸለዎት ኢንተርፕራይዝ ነይረን። 5525 ንኣሽተይ ትካላት ነይረን። 73,897 ዝተመዝገባ እንደውም ፋይናንሲንግ ዝነበረን ደቀቕቲ ኢንተርፕራይዝስ ነይረን። እዚኣቶም ብዙሓት እዮም። ልዕሊ ኩሉ ብዙሕ ዝገብሮ ግን 422 ዝተፈላለየ ዓይነት ናይ ቢዝነስ ኣክቲቪቲ ነይሩ ኣብ ትግራይ። ዝተፈላለየ ዓይነት። ሓንቲ ተኮይና ሆቴልስ ኣብ ትሕቲ ሆቴል ክንደይ ሆቴል ኣሎ? መቐለ መዓት ሆቴል ኣሎ፣ ዓዲግራት ኣሎ፣ ኣክሱም ኣሎ፣ ኩሉ ኣሎ ማለት እዩ። ክንድዚ ዝኣክል ናይ ቢዝነስ ኣክቲቪቲስ እዮም ነይሮም። 61 እኹል ድዩ? ባዕልና ኢና እኹል ጌርናዮ ባይዘወይ። ቅድሚ እዚ ጦርነት እዚ ትግራይ ብኢንዱስትሪ ብፋብሪካ ከምዚ ኢሉ ተጠላሊቑ ገለ ክበሃል ተሎ ባይዘ እቲ ሓሜታ እዚ እውን ኣሎ ፎር ዛት ማተር። ግን ኣብቲ ግዜ ዝነበረ ዳታ ተሪኢኹም ግን ኣብ ኢትዮጵያ 3912 ፋብሪካ እዩ ነይሩ። ዓበይቲ ፋብሪካ ማለት እዩ። ካብዚ ውሽጢ 82 ፐርሰንት ኣብ ክልል ኣዲስ ኣበባ ዙርያ፣ ኦሮሚያ፣ ክልል ኣምሓራ እዩ። 18 ካብ ሚእቲ ግን ድሬዳዋ፣ ደቡብ ህዝቦች፣ ኣባና ኩሉ ዝሓወሰ ማለት እዩ። ንሕና ኢና ኣይተጠቐምናሉ እዩ ክንብል ተኮይንና ወይ ተሰኪፎምና ድዮም ወይ ሰይረናዮ ኣይደኖ። ግን ዘነብዚ እኒዋ ኢንተርፕራይዝ ዕርየን ክዓብያ ይከኣላ ማለት እዩ። ኣብቲ ግዜ እሱ ግን 61 እውን ግን ዝተቐልቀለሉ ኩነታት ነይሩ። ስለዚ ኣብ ጨርቂ፣ ኣብ ስፌት፣ ኣብ ዝተፈላለዩ ኢንቨስትመንታት፣ ማርብል፣ ኣብ ግራናይት፣ ኣብ ሌዘር፣ ኣብ ቦትል ኤንድ ግላስ፣ ኣብ ና ወርቂ፣ ኣብ ና ግሪን ሃውስ፣ ኢንተግሬትድ ዝኾነ ናይ ጸባ መቀናበሪ ገለታት እዚኣቶም ኩሎም ኢንቨስት ላተገበረ ቢራ፣ ማይ ኩሉ ዝሓወሰ ማለት እዩ። ዘን እዚኣቶም እንታይ ኣምፂኦምልና መጨረሽኡ? 200፣ I mean፣ 2016 ዝተገበረ ፅንዓት ማለት ዝተፈላለዩ ፅንዓታት እዮም እዚኣቶም። 27 ካብ ሚእቲ ናይ ድኽነት መጠን ካብ 65 ላብ 27 ዝወረደሉ ኩነታት ነይሩ። 27 ብዙሕ እዩ። 7 ሚልዮን እንተኮይናስ ዳርጋ 1.8 ሚልዮን ትሕቲ ድኽነት መስመር ነይሩ ማለት እዩ። ሽዑ እውን ብዙሕ እዩ ብጣዕሚ። ግን ክነፃፀር ተሎ ግን ሪላቲቭሊ ዝሐሸ እዩ ኢልካ ኢኻ ትከድ። ካብኡ ድሕሪ 2020 ፈረንጂ ኣቆፃፅራ እዚ ሕዚ ለጋጥመና ኣሎ ኩነታት ተሪእናዮ ግን ናይ ትግራይ ቢዝነስ እንደገና ላብ ነበሮ ልታሕቲ ይምለስ ኣሎ ማለት እዩ። እንታይ ስለ ዝኾነ? ዝተፈላለዩ ነገራት እዮም ኣጋጢሞሞ። ሓደ ጌጋ ዝኾነ ስም ፀለመ ነይሩ። ስም ፀለመ ናብ ትኽክለኛ ኢንቨስትመንት ከይንኣቲ ገይሩና እዩ። ኢንዳስትሪ ከይነስፍሕ ገይሩና እዩ። ባይዘወይ ኢንዳስትሪ ፓርክ እኳ ለኣክልስ ብሃገር ደረጃ 17 ኢንዳስትሪ ፓርክ ኣክቲቭ እዩ። 88,000 ሰራሕተኛ ዘለዎ ማለት እዩ። ትግራይ ቅድሚ እዚ ኲናት ሓንቲ ኢንዳስትሪ ፓርክ 15 ቴናንት ስለለዋ 3000 ኣካባቢ ሰራሕተኛ ነበራ ማለት እዩ። ኢንዳስትሪ ፓርክ እኳስ ክነስፍሖ ልግበአና ከየስፋሕና ኢና ሓሊፍናዮ ማለት እዩ። ብምንታይ? እቲ ፐርሰፕሽን ሕማቕ ስለ ዝነበረ እዩ። ኣተሓሳስባ እቲ ሰፊኑ ነበረ። ብድሕሪኡ ዕፅዋ መፅዩ፣ መንገዲ ምዕፃው ተጀሚሩ፣ ምፍንቓል ተጀሚሩ፣ ናብ ፖለቲካ ዘይምርግጋዕ መፅዩ፣ ኮቪድ ተኸቲሉና፣ ኣብኡ ተሎ መረፃ መፅዩ፣ ኣንበጣ ወሪሩ፣ ኣብኡ ተሎ እንደገና ላብ ጦርነት፣ ላብ ከበባ ኣቲና ማለት እዩ። 360 ዲግሪ ከበባ ዝኣተወሉ ኩነታት ኣሎ። እዚ እንታይ ገይርዎ? እቲ ሕርሻ፣ እቲ ኢንዳስትሪ፣ እቲ ግልጋሎት ንብሎ፣ እቲ ቀረብ ሰንሰለት ኩሉ በጣጢስዎ፣ ጠጠው ኣቢልዎ። ድሓር ኩሎም እቶም ረአናዮም እንደገና ንድሕሪት ናይ ምምላስ ነገር ኣሪኦም ማለት እዩ። ምናልባት ግዜ ከይወስድ ኣብዚኣቶም እንታይ ስመ ይገብር እዩ። እዞም ኣብዚ ረአናዮም ኩሎም ስራሕቶም ጠጠው ለበሉ ኩነታት ርኢና። ዘን ብዙሓት ሀዚ ለኣልመዳ ተሪኢኹሞን ኣብዚ ነበሩ ናይ ደገ ኢንቨስት ዝገበሩ ብፎሬን ዳይሬክት ኢንቨስትመንት ዝኣተው ሰማያታ፣ ሸባ፣ ጎዳ፣ ልኢዛና፣ ኣብ ልኮረም ነበረ ናይ ሮዝ፣ እንታይ ስሙ እዚ ግሪን ሃውስ፣ ራያ ኢንተግሬትድ ገለ፣ እዚ ኣዲስ ፋርማሰቲካል፣ ኩሎም እዚኦም ሳባ እምነበረድ፣ ልመርሲ፣ ኩሎም እንደገና እዚኣቶም ፈሪሶም ማለት እዩ። እቶም ረአናዮምስ እንደገና ተመሊሶም ጠፊኦም። ቱሪዝም ካም ለሎ እዩ ዳርጋ ጠፊኡ። ምክንያቱ ቱሪዝም እቲ ዝዓበየ ስራሕ ዝሰርሐ ኣብ ትግራይ፣ ባይዘወይ ናይ ውሽጢ ዓዲ ጎብነይቲ ኣብ ትግራይ 2011 91,000 እዮም በፂሖም ነይሮም። ናይ ደገ ጎብነይቲ እንደገና ብበዝሒ እዮም ምምፃእ ጀሚሮም። 125 ሚልዮን ዶላር ካብ ናይ ደገ ይርከብ ነይሩ። ብዙሓት ሆቴላት፣ ሬስቶራንት፣ ካፌስ እዚኣቶም ብምልኦም ይንቀሳቐሱ እዮም ነይሮም። ኣክሮስ ሕዚ እኒአው ዶ እዚኣቶም? የለው ዋላ ሓንቲ። መን ኣሎ? እንታይ ስሙ ኣሎ? ዩኒ ቱሪዝም ኣሎ ሕዚ። ሰለስተ ዓይነት ቢዝነስ ኢና ኤክስፔክት ንገብር ሕዚ። ካብዚ ኢና ክንለዓል ማለት እዩ። ኣብዚ ብዙሓት እዮም ንቀሳቐሱ ነይሮም። እዚኦም ኩሎም ችግር የጋጢምዎም። ምክንያቱም ዝተፈለጠ 20 ሆቴላት ነይሮም፣ ግሬድ ዝነበሮም ማለት እዩ። 15 ስታንዳርድ ዝነበሮም ነይሮም። 200 ስታንዳርድ ሆቴልስ ስቲል ትሕት ዝበለ እንታይ ስሙ ዝነበሮም። ሓሙሽተ ሎጅስ ነይሮም። ሓሙሽቲኦም ሎጅስ እዮም ባይዘወይ ለየለዉ ሕዚ። ኩሎም እዮም ዳርጋ ፈሪሶም። ሓሙሽቲኦም ማለት እዩ። 23 ትራቭል ኤጀንት ነይሮም። ኣበይ ከም ዘለዉ ሕዚ ይፍለጥ እዩ። እተን መካይኖም እውን ኣበይ ከም ዘለዋ። ኤንድ ከምኡ እናበለ ብዙሕ እንታይ ስሙ ኮይኑ ማለት እዩ። እዘን እዚኦም ዳመጅ በፂሕዎም። እቲ ኢኮኖሚክ ፐርፎርማንስ ክንሪኦ ተለና ሕዚ ሕርሻ፣ ማኑፋክቸሪንግ፣ እቶም ላወደቑ ላወደቑ መፂኦም። ጠቕላላ ናይቲ ክልልና ኣታዊ ካብ ታሕቲ እስካዕ ላዕሊ ዘሎ ላቐነሰ ዝኸደሉ ኩነታት እዩ ተፈጢሩ። ስለዚ ናይና ናይ ኢኮኖሚ ምጣኔ ብጣዕሚ ቀኒሱ። ናይ ክልልና ኣታዊ፣ ናይ ሕድሕድ እየን ኣታዊ ማለት እስካዕ መንግስቲ ዘሎ ብምሉእ ይቐኒሱ። ንሕና ሰፍ ለይብል ኢንፍሌሽን የጋጢሙና። ኣብ ካሊእ ዝተሰርሖ እውን ላባና እዩ መፂኡ። ስራሕ ስእነት ብጣዕሚ ሰፊሕ እዩ። ምናልባት ናይ ዶክተር ኣሰፋ ቅድመ እዚ ዝቐረቦ ፅንዓት ርኢኹም ክተብልዎ ትኽእሉ ኢኹም። ማለት 81 ካብ ሚእቲ ስራሕ ስእነት ኣሎ። ዘን እዙይ እንታይ እዩ ከምፀልና ዝብል ኮንሲኮንሱ ብዙሕ ስለ ዝኾነ ማለት እዩ። እቲ ዝለዓለ ግን ሕዚ እቲ ነጋዳይ ሕብረተሰብ ተለቂሕዎ ዝነበረ ገንዘብ ላወሰኸ እዩ ከይዱ። ብጣዕሚ ወለድ ላወሰኸ እዩ ከይዱ፣ ቅፅዓት ላወሰኸ እዩ ከይዱ። ሕዚ ል18 ወርሒ ትኾን መናውሒት ፔን ኪለር ተውሂባቶ ነይራ። ኣናውሒናልካ ኢና ተባሂሉ። ኣውቶማቲካሊ ግን ወለድ ወሲኹ፣ ቅፅዓት ወሲኹ፣ 32 ቢልዮን ተለቂሑ ነበረ፣ ከባቢ 70 ቢልዮን በፂሑ ብሓደ ግዜ። እዚ መዓዝ ክምለስ እዚ? ሓደሽቲ እንደገና ሕዚ ፖሊሲታት ኣለዉ። ዘይመለሰስ ወዲያው ሓርጆ እዩ ዝብል። ኣውቶማቲክ እዩ ባይዘወይ። ናይ ምሕራጅ ነገር ተተፈጢሩ ኣብ ትግራይ፣ ተህዚ ነውግዖ ዘለና ብምሉኡ ኣብዚኣ እኳ ክንእከብ ይንኽእል እዩ ባይዘወይ። ሰብ ክባላዕ እዩ። ምክንያቱ ኩሉ ኣይከፈለይ። ኩሉ እንደገና ድሕሪ ሓደ ወርሒ ፈረቓይ ክኸፍል ህጊ የግድዶ። ተዘይኮይኑ ፎርክሎዠር እተው ኢሉ። ኣብቲ ፎርክሎዠር እንደገና ጨረታ የለን ከም ናይ ቀደም ባይዘወይ። ደስ ዘይልዎ ጨረታ የውፅኦ፣ ደስ ተዘይልዎ እንደገና ውሽጣ ውሽጢ በዓል ዋንነት ይሕልፎ። ኣብ ገዛ ኮፍ ኢልካ እናሃለኻ ስምካ ክሓልፍ ይኽእል እዩ። እቶም ሓደሽቲ ናይ ፋይናንሻል ሴክተር ፖሊሲስ ዝወፁ ዘለዉ ሪፎርምስ እዚኣቶም ስለ ዝኾኑ ማለት እዩ። እዚ ከቢድ ዝኾነ ክራይሲስ ከምፀልና ይኽእል እዩ። ላፍቱ ለለና ናይ ፖለቲካ ቀውስ እዚ ተተወሲኹና እንታይ ክንመስል ኢና ክንሪኦ ኢና። ከቢድ ስለ ዝኾነ ማለት እዩ። ስለዚ ወለዱ፣ ካብኡ ልክዕ ድሕሪ ፕሪቶርያ እንደገና ምስ ፕሪቶርያ ኮይና ስለ ነብል ዘለና ትግራይ ሪካቨሪ ፕላን ክህሊ እዩ። ዘን ካሕሳ ልውሃብ ካሕሳ ክወሃብ እዩ። ወለድ ገለታት ዘይተሰርሐ እንተኮይኑ መንግስቲ ኮንሲደር ገብሮ እዩ። ቶታሊ ልዓነወ ተኮይኑ ክረአ እዩ። ኣብ ሑመራ ወልቃይት ነበረስ ኣብ ደቡብ ትግራይ ነበረ ብምሉእ እቶም ሰብ ዋና እቶም ኢንቨስተራት ኣብ ትግራይ እዮም እኒኦም ተፈናቒሎም። ተው ነበረ ንብረት የለ ህዚ ብምሉኡ። ኩሎም ግን ተሓተቲ እዮም ህዚ ክኸፍሉ። ገለገሊኦም ግን ኣብዚ ነበረ ገዛውቶም እዮም ኣትሒዞም። ውቕሮ፣ ዓዲግራት፣ ዓድዋ፣ ኣክሱም ነበረ ገዛውቲ እዮም ኣትሒዞም። ስለዚ ናይ ግዜ ጉዳይ እምበይ ስሞም እውን ሓሊፉ ክኾን ይኽእል እዩ። ስለዚ ምክንያቱ ኣይፈረሙ እዩ። ኣብቲ ናይ ምንዋሕ እውን እንድሕር ዘይፈረሙ ኮይኖም ኣውቶማቲካሊ ብኤምፒኤል ተትሒዙ እዩ ናብ እንታይ ስሙ ልኣቲ። እና ከምዚ ዓይነት ክራይሲስ እዩ እኒኦ ኣብቲ ናይ ቢዝነስ ኤርያ ተሪእናዮ ማለት እዩ። ላውዚ እንታይ መፂኡ ኣሎ ሕዚ? ዩኤንዲፒ ለፅንዖ 2022 ማለት እዩ። ልክዕ እቲ እንታይ ስሙ እናሃሎ ናይ ትግራይ ድኽነት መጠን 45 ፐርሰንት እዩ ኢሉና እኒኦ እንደገና ማለት እዩ። ዘን ድሕሪ 2 ዓመት ድሕሪ ፕሪቶርያ ሕዚ እንታይ ይመስል ዝብል እንታይ እቲ ቢዝነስ እቲ ንሪኦ ኣለና እዩ። ካብ 45 ክውስኽ ከም ንኽእል ተፈለጠ እዩ። ሓደ ሓደ ፅሑፋት እውን ይወፁ ኣለዉ፣ ገና ነረጋግፆም ኢና። እቲ ናይ ድኽነት መጠንና ዝለዓለ እዩ። ስለዚ እዚ እቶም ቢዝነስ ኩሎም ኮላፕስ ላገበሩ ዘሎ ግዜ ምዃኑ ምፍላጥ። ስለዚ ድሕሪ ፕሪቶርያ እንታይ እዩ ተፈጢሩ? ድሕሪ ፕሪቶርያ ተነኣሰ ናይ ሪሃብሊቴሽን ስራሕ ክስራሕ ነይርዎ። እዚ ኣይተሰርሐ እዩ። ዳግመ ህንፀት ክስራሕ ነይርዎ፣ ኣይተሰርሐ እዩ ዘሎ። ናይ ሰላም ሴኩሪቲ ምናልባት ሕዚ ተለሐሸ እቲ ጦርነት ጠጠው ኣቢሉ ያው ኣብቲ ዝተወሰነ 60 ካብ ሚእትስ ይኹን ገለ ጦርነት ጥይት ለይምስማዕ ነገር ኣሎ። እቲ ጥይት ግን ኣብ ኩሉ እዩ ይስማዕ ሕዚ። ምክንያቱ ንሕና ሕዚ ብዛ 60 ፐርሰንት ትግራይ ጥራሕ ኮና ይንዕቅኖ። ሳምዌር ኣብ ናይ ትግራይ ከባቢ ሓንቲ ጥይት ትኮስ ተሃልያሲ እታ ጥይት ሳስ ኣብ መቐለ ተተኮሰት እያ ማለት እዩ። ስለዚ እሱ ማእኸል ጌርና ክንሪኦ ተለና ብዙሕ ፀገም ኣለዎ። ካሕሳ ኣይተዋሃበይ። ዘን ፋብሪካታት ናብ ምምላስ ላብ ነበረ ናብ ምምላስ ስራሕ ኣይተሰርሐይ። ናይ ልቓሕ ኣይተሰርሐይ። ራዘር እንደውም ድሕሪ ፕሪቶርያ 14 ፐርሰንት ልብል ህጊ ስለ ዝወፀ ናይ ብሄራዊ ባንክ ኩለን ከይልቃሕ እየን ተገይረን። ተወሰነ ልቓሕ እየን ሂበን። ካብኡ ተረፈ ግን ኣብቲ ናይ ማኑፋክቸሪንግ ኣብ ኢንዳስትሪ ኣብቶም ዓበይቲ ነገራት ፋይናንስ ኣይገበራይ። ስለዚ ሪካቨር ገብር ኣይኽእል እቲ ኢኮኖሚ ካበይ ክመፅእ? ካብዚ ዝተለዓለ ሪካቨሪ ፕላን የለን። ኢንሰንቲቭ ፓኬጅ ዲቨሎፕ ግበር ነይርዎ ናይ ደገ ኢንቨስተራት ንምስሓብ። ኣብ ውሽጢ ዘለዉ ኢንቨስተራት እውን እንደገና ኣላዒልካ ላብ ህይወት ዘሪኦም ላብ ስራሕ ክኣትዉ ነይርዎም። እዚኦም ፍልይ ዝበለ ንትግራይ ናይ ገንዘብን ናይ በጀት ፖሊሲ ክወፅእ ነይርዎ። ግን ኣካል ናይቲ ጠቕላላ ሃገራዊ ሪፎርም ኢና እኒአና ሕዚ። እቲ ሪፎርም ኣሎ እኮ ለኣና ይምልከተና እዩ። ወይራስ ግን ኣብ ትግራይ ግን እዚ ዝበሃል ነገር ኣይተሰርሐሉ እዩ። ምስ ክረዲት ምስ ወለድ ተተሓዘ ዝተሰርሐ ነገር የብሉ ማለት እዩ። ዘን እዚኦም እንደገና እቶ ቢዝነስ ናይ ትግራይ ያው ታሕቲ ላንቆልቆለ ዝኸደሉ፣ ብፍላይ እቲ ኣብ ቢዝነስ ዝተዋፈረ ሰብ ተስፋ ቆሪፁ ፅባሕ ሎሚ እንታይ ክኾን ይኾን፣ ገዛይ ዶ ክውረስ ይኾን ወይ ክሕረጅ ይኾን ኢሉ ላብ ጭንቂ ዝኣተወሉ፣ እንደውም ካሊእ ሕማም እዩ ፈጢሩሉ። ባይዘወይ ንሕና ኬዝ ስታዲስ ወሲድና ኢና ኣብ ብዙሓት ማለት እዩ። ብካሊእ ወገን ግን ብሃገር ደረጃ እንደገና ለለዉ ለውጥታት ብጣዕሚ ሜጀር እዮም። ንሕና ኣካል ሓደ ኢትዮጵያ ኢና። እቲ ፖሊሲ ብምሉእ እዩ ዝምልከተና። ሕዚ ተሪኢኹሞ ሕዚ እሳቶም ናይ ኢኮኖሚ ልምልከት መፅናዕቲ ገይሮም ምጣኔና ይቕንስ ኣሎ፣ ኢንፍሌሽን ይውስኽ ኣሎ፣ ስራሕ ስእነት ይውስኽ ኣሎ። ካብዚ ተልዒልና ኢኮኖሚክ እንታይ ስሙ ክንገብር ክንክእል ኣለና፣ ሪፎርም ክነካይድ። ኣጀንዳ 2019 ቀሪፆም እዮም ንቀሳቀሱ ኣለዉ እሳቶም። ሓያል ሪፎርም እዩ ባይዘወይ እቲ ሪፎርም እሱ። ኣብቲ ሪፎርም ውሽጢ ናይ ኢንዳስትሪ ሪፎርም እኒኦ። ኢንዳስትሪ ነፃ ኮይነን ክንቀሳቀሳ ማለት እዩ። ናይ ፋይናንሻል ሪፎርም ኣለዎ። ፋይናንሻል ሴክተር ባዕሉ እቲ ብሄራዊ ባንክ ተወሳኺ ስልጣን ዝወሰኸሉ እና ተን ካልኦት ባንክታት እውን ኣካል ናይቲ ግሎባል ዝኾነ ናይ ባንክ ስርዓት ዝኣታሉ ዓይነት ሪፎርም እዩ ዝካየድ ዘሎ። ንሕና ገና ኣይተዳለናይ እኒአና ኣብዚ ባይዘወይ። ናይ ታክስ ሪፎርም ይካየድ ኣሎ። ተፈሪሙ ዘሎ ናይ IMF ይኹን ናይ ወርልድ ባንክ ይኹን እቲ ሓደ እንታይ ስምኡ ጎኑ ናይ መንግስቲ ኣታዊ ክውስኽ ክኽእል ኣለዎ፣ ናይ መንግስቲ ወጪ እውን ክቕንስ ኣለዎ ኢሉ። ስለዚ ናይ መንግስቲ ወጪ እንድሕር ቀኒሱ ኮይኑ ንሕና ናይ መንግስቲ ወጪ ባይዘወይ ካፒታል በጀት ኣለና ዶ ትግራይ ሕዚ? ካፒታል በጀት ሒዝካ ኣየናይ ሕክምና ተሰርሐ እኒኦ፣ ኣየናይ ትምህርቲ ቤት ተሰርሐ እኒኦ፣ ኣየኑ መሰረተ ልምዓት ተሰርሐ እኒኦ? ይቐንስ ተተባሂሉስ ኣብኣ ኢና ንዕፀፍ ማለት እዩ፣ ኣብታ ልላትና። ይወስኽ ተተባሂሉ ግብሪ እንደገና ኣብ መን እዩ እቲ ግብሪ ክውሰኽ? ኣብቲ ነጋዳይ ሕብረተሰብ ማለት እዩ። ለይሰርሐ ለይብሉ ኣትራፊ ለይኮነ ቢዝነሱ ለይሰርሕ ሞይቱ ደኺሙ ኣብ ለለሉ ሰዓት ማለት እዩ። ስለዚ ሪፎርም እዚ ይካየድ እዩ ለሎ ባይዘወይ ብፍጥነት እዩ ዝካየድ ዘሎ። ኢልና እንታይ ስሙ ተገበርናዮ። ካሊእ ኣብ ናይ ደገ ሸርፊ ዝተገበረ ለውጢ እዩ። እሱ ሕዚ ናይና ኣብዚ ዝነበሩ ማኑፋክቸሪንግ ዘርፍ ብ22 ቅርሺ ለ1 ዶላር ዝሃለዉ እዮም ተገዚኦም። እቶም ማሽናት ማለት እዩ። መብዛሕቶም ካብቲ ዝረአናዮ እስከ 29 ቅርሺ ለ1 ዶላር ተገዝኡ እውን ኣለዉ። ሕዚ ብሓደ ግዜ 127 እያ። ፍሎቲንግ እዩ። ሶ ኢሉ ይውስኽ፣ ክውስኽ ይኽእል እዩ። ምክንያቱ ሳፕላይ ዲማንድ እዩ ልመርሖ። ቀረብ እንድሕር ዶላር ሃልዩ ክቕንስ እዩ። ቀረብ እንድሕር ውሒዱ ክውስኽ እዩ። ስለዚ ላወስኸ ተኸይዱ እውን መኣዝ ኢና ክንትክኦ እዩ። ስለዚ ብ1 ቢልዮን ዶላር፣ ብ1 ቢልዮን ብር ልገዛእናዮ ማሽን ቅድሚ ሕዚ፣ ሕዚ 3.6 ቢልዮን ቅርሺ ወጪ የድልየና ማለት እዩ። ካልኦት ተመሳሰልቲ ማሽናት ኣብቲ ኣትዮም እንተኾይኖም ለኣና ዓብዪ ጉድኣት ኣለዎም። ምኽንያቱም ብ3.6 ቢልየን እሞ ርእሲኡ እቲ ናይ ትራንስፖርት ለሎ ስራሕቲ ትርእይዎ ኢኹም። ብዙይ ዝተመረተ ኮስት ኣበይ ዕዳጋ ከይዱ እዩ ክወዳደር? ብስሩ ማሽን ምትካል ጥራሕ እኮ ሶሉሽን ይኾነ ባይዘወ ተኸሲሩ እውን እኮ ኪሳራ እዩ። ስለዚ እዚ እኒኦ ዕሪኻ ክረአ ነይርዎ። ተዘንግዐ ኢኮኖሚ ስለ ዝኾነ እዩ ኣነ ማለት ንእሽተይ ስሙ ገይረ ልናገር ዘለኹ። ብድሕሪኡ ሕዚ ንሳቶም ዝሰርሕዎ ዘለዉ ሕዚ መሰረቱ ናይ ደገ እንታይ ስሙ ኤክስፖርት መሰረት ዝገበረ እዩ ዝኽየድ ዘሎ። ኢንዳስትሪያል ባይዘወይ ሓንቲ ዓባይ ስራሕ ዝሰርሕዋ ዘለዉ ኣብ መንግስቲ ኢድ ነበረ ንብረት ብምሉኡ ናብ ግሊ ናይ ምትሕልላፍ ስራሕ እዩ። ብሓደ ኮይና ሃኒፅናዮ እዚ ብምሉእና። ስለዚ ካብኡ ክንደይ ድርሻ ይበፅሐና ኣሎ እዩ። ኣለውና ዶ ህዝቢ እዚ ኮይኖም ኔጎሽየት ዝገብሩ? ኦኬ፣ ከምዚ ዝበለ ኢንተርፕራይዝ፣ ዓብዪ ኢንተርፕራይዝ ይሽወጥ ኣሎ። ስለዚ ለኣና ብፅሒትና እንታይ እዩ? ምክንያቱ ሓቢርና ስለ ዝነደቕናዮ ማለት እዩ። ከምኡ ኢሉ ዝከራኸር ግን የለ። ህዚ ባይዙ ግን ኩሎም ይሓልፉ ኣለዉ። ድሓር ብቱ ልመፀ ገንዘብ እውን እዚ ብምግባሩ 20 ቢልዮን ዶላር which is መተባብዒ ብልቓሕ ተፈቒዱ ኣሎ። 5 ቢልዮን ዶላር እንደገና ናይ ልቓሕ መናውሒ ተገይሩ ኣሎ። 25 ቢልዮን ዶላር ማለት እዩ። ካብዚ ዝኒኦ 25 ቢልዮን ዶላር ናይና ብርፅሒት እንታይ እዩ? ብስሩ እውን ኮይ ኦፊስ ለየብላ ትግራይ ኣብ ኣዲስ ኣበባ። ልዞ ዝኒኦ ክፍፅም ዝኽእል ኦፊስስ ሓደ ክህሊ ነይርዎ ባይዘወይ። ኣብ መጨረሻ ናይ ኤርትራ እንታይ ስሙ ገዛውቲ ይመለስ ምስ ተባሃለ ኣብ ውሽጢ ወፃኢ ጉዳይ ሚኒስተር እኮ ልዙ ልከታተል ሓደ ኣካል ተጣይሹ ነይሩ እዩ። ብዙሕ ስራሕ ለይ እዩ ሰሪሑ። ስለዚ ናይ ትግራይ ኦፊስ ልምንታይ ለይክፈተው? ይከራኸር፣ ምስ ባንክ ተተሓዘ፣ ምስ ከምዚኦም ዝበሉ ነገራት ተኸራኺሩ ከፍፅም ንኽእል ኣካል እውን የድሊ እዩ። እዚ ኣብ ለይብሉ ሰዓት ስለ ዝኾነ እዩ። ካሊእ ሓደ ዓብዪ ፀገም ኣብዚ ይረአኽዎ እንታይ እዩ? ማለት ናይ ዳታ እንታይ ስሙ ክመፅእ ይኽእል፣ እዚ ኦፊሻል ዳታ እዩ። ምስተን ናይ ዓለም ለኸ ትካላት ልህሊ ዳታ ንእሽተይ ኣፈላላይ ክህልዎ ይኽእል እዩ፣ ስለ ልቕንስ ስለ ልፍለጥ ማለት እዩ። ግን ኣብዘን ዓማውቲ ናይ ጦርነት ግዜ ናይ ትግራይ ተነኣሰ ናይ ኢትዮጵያ GDP ብ4 ትሪልዮን እዩ ወሲኹ። ገንዘብ ኣብ ሰርኩሌሽን ዘሎ ገንዘብ 437 ቢልዮን ዝሃለዎ ኢና ሓዲግናዮ ንሕና። ሕዚ 706 ቢልዮን እዩ በፂሑ 2023። ብ26 ፐርሰንት እዩ ዝውስኽ መብዛሕትኡ ግዜ። 2024 ብዙሕ ከይዱ ኣሎ ማለት እዩ። እዚ ሰለስተ ግዜ ዑደት ኣካይዱ ኣጋጣሚ ገንዘብ ካብ ብሄራዊ ባንክ ወፂኡ ናብ ንግዲ ባንክ ኣትዩ፣ ካብ ንግዲ ባንክ ናብ ኢንቨስተራት፣ ካብ ኢንቨስተራት እንደገና ናብ ዝተፈላለዩ ሰባት በፂሑ ተመሊሱ ብቁጠባ እንደገና ናብ ባንክታት ኣትዩ ተመሊሱ ክስካዕ ዝሽክርከር ሰለስተ ግዜ እዩ ተንቀሳቒሱ። ኣብ ትግራይ ግን ናይ ገንዘብ ዑደት እንቅስቃሴ የብሉ። ምክንያቱ ኣይልቃሕ ኢሉ ኣሎ እቲ ሕብረተሰብ። እዚ ኢንፍሌሽን ላባና ይመፅእ፣ ኣብቲ ዲቨሎፕመንት የምፅእ ማለት እዩ። እዚ ባይዘ ግልፂ ዝኾነ እንታይ ስሙ ምርድኡ ፅቡቕ ስለ ዝኾነ እዩ። ካብኡ እቲ ስራሕ የመና ስለ ዝበዝሐኡ ብዙሕ ልቓሕ እዩ ወሲዱ። ብመንግስቲ ደረጃ እስከ 1 ትሪልዮን እዮም ተለቂሖም ናብ ስራሕቲ ኣእትዮም። ካብኡ ተለዓለ እውን ሕዚ 143 ሜጋ ፕሮጀክትስ ኣሎ ኣብ ኢትዮጵያ ዝካየድ። ካብዞም 143 ተነኣሰ ሓደ 10 የድልዩና እዮም ነይሮም ላና ባይዘወይ። ተኸራኺርናስ ዋ ሜጋ ፕሮጀክትስ ይካየዱ ኣለዉ። እታ ሓንቲ ሜጋ ፕሮጀክት ንባዕላስ 5 ቢልዮን እያ ዶላር። ተነኣሰ 10 ወይ ሰለስተ ተትህልዋና ኣብዚ ብዙሕ ነገር ምተንቀሳቐሰ ማለት እዩ። ኣብኡ እቲ ልቓሕ ግን ተመሊሱ ኢንፍሌሽን ላባና ላብ ትግራይ ብዙሕ የምፅእ ምህላዉ ምርድኡ ፅቡቕ እዩ። ካብኡ ተለዓለ እውን ሰፊሕ ዝኾነ ናይ ኢንፍሌሽን ተጠቃዕቲ ኮይንና እኒአና ማለት እዩ። ስለዚ እዚ ወለድና ይውስኽ ኣሎ፣ ዕዳና ይውስኽ ኣሎ። ዕዳ ዕንድዳ እዩ። እዚ ብጣዕሚ ሓደገኛ ዝኾነ እንታይ ስሙ እዩ። ኣብ ርእሲ እዚ ካልኦት ችግራት ኣለዉ። ሓደ ናይ ፖለቲካ፣ ኢኮኖሚ፣ ናይ ማሕበራዊ፣ ናይ ሴኩሪቲ ፕሮብለም ኣለዉ ትግራይ። ሕዚ እቲ ነጋዳይ ሕብረተሰብ እፎይ ኢሉ ከይንቀሳቐስ ዝገብርዎ ማለት እዩ። እቲ ዕዳ ከም ዘሎ ኮይኑ ተፅዒንዎ ዘሎ ዕዳ፣ ኢንፍሌሽን ብጣዕሚ ሰፊሕ እኒኦ ኢልና ኢና። ኣንኤምፕሎይመንት ነይሩ። ኦኬ፣ ሚድያ ክበዝሕ ክእል ኣለዎ፣ ግን ዝተፈላለየ ስለ ዝኾነ እሞ ለይቲ ሙሉእ ቲክቶክ ላርአ ሓዲሩ እንደገና እሱ ወሲኹሉ እንታይ ዓይነት ቢዝነስ ኢና ራን ክንገብር? እዚ ባይዞ ክሕሰበሉ ዝግባእ እዩ። እቲ ናይ ሚድያ ኦቨርሎድ ሕዚ እቲ ሕብረተሰብ ስቕ ኢሉ እቲ ሚድያ ተኾነ እቲ ቴሌ ተኾይኑ ቴሌ ብጣዕሚ ዝሃፍተመ እዩ ዘሎ ሕዚ። ስለዚ ናዚ ውፅኢት እንታይ እዩ? ቢዝነስ ይወድቕ ኣሎ፣ እቲ ኢኮኖሚና ይወድቕ ኣሎ፣ ከፍተኛ ኢንፍሌሽን፣ እንደገና ኣንኤምፕሎይመንት ይውስኽ ኣሎ፣ ኤንድ ከቢድ ዝኾነ ዕዳ ተፅዒኑና እኒኦ ማለት እዩ። ስለዚ ኢኮኖሚና ኣብ ከምዚ ዓይነት ኩነታት እዩ እኒኦ፣ እናወደቐ እዩ ዘሎ። ኢኮኖሚ ለይብሉ ፖለቲካ፣ ኣይ ዶንት ኖ፣ ኣብ ካሊእ ዓዲ ኮምፒት ክገብሩ ተለዉ እቶም ተነሓናሕቲ ውድባት ብኢኮኖሚ እዩ ብዙሕ ግዜ ኮምፒት ዝገብሩ። ስለዚ እቲ ፖለቲካና ሕዚ 65 ፐርሰንት ነይሩ፣ 27 ፐርሰንት ኮይኑ፣ 45 ፐርሰንት። ሕዚ ኸ ክንደይ እዩ? ነፅንዓዮ። 60 ፐርሰንት ኣትዩ ኸ ይኾን ወይ 70 ወይ 80? ሓዱሽ ዝወፅእ ሪሰንት ዝኾነ ዳታ ዝተባሃለ ነገር ኣሎ። ልኡ ምርግጋፅ እውን ስለለድሊ ኣብዚ እንታይ ሽሙ ኢንክሉድ ኣይገበርኩ ኣጋጣሚ ኮይኑ ማለት እዩ። ስለዚ እንታይ እዩ እቲ መንገድና እዩ? እንታይ ኢና ክንገብር ዘለና እዚ ንቕድሚት? ንቕድሚት ሓደ እቲ ናይ ፖለቲካ፣ ናይ ሰላም፣ ናይ ሴኩሪቲ ምርግጋዕ ክመፅእ ኣሎ። ባይዘ እንተ ትግራይ ኢልናስ ኩሉ ነገር ዝሓደግና ከመይ ጌርና ኢና ኣብቲ ስሩዕ ዝኾነ ውድድር ንወዳደር ዝብል ዓይነት ኢና ክንመፅእ ዝግበአና። ኣብ ትግራይ ኮምፕሮማይዝ ከይንገብር። ባይዘ ሓደ ሓደ ህዚ ቅልቅል ዝብላ ነገራት እኒዋ፣ ካበይ ካብ ንመፃ ኣለዋ። ብስሩ እቲ ትግርኛ ጥራሕ ይኾነ ገለገሊኦም ዝፀልእዎ ኣለዉ። ትግራይ ልብል ስም እውን እዩ። ከም ዓይነት ይመፅእ ኣሎ። ስለዚ ንሕና ካልኦት እንታይ ይሓስቡልና ኣለዉ? እቶም ዝራግሑ ኣለዉ ታወቲ እዮም ክብለኩም ተለኹ፣ እዚ ካብ ውሽጢ ውፅእ ኢልና ኣለ፣ ካብ ላብ ድሕሪት ላረአና ተረአናዮም ፅቡቕ ስለ ዝኾነ እዩ። ካልኦት እውን ኢንተረስት ግሩፕስ ከይህሉ ኣብ ክልል ደኸመት ትግራይ ኮይኖም ክሰርሑ ዝደልዩ ማለት እዩ። ስለዚ ንሕና ብዓይኒ መነፀር እዚ ንረኣዮ እዩ። ካልኣይ ዕዳ ልምልከት ናይ ትግራይ መፍትሒ ነምፀሉ። ናይ ትግራይ ዕዳ እንድሕር ለይተፈትሐ ብምንም ተኣምር ላብ ኢኮኖሚ ሪካቨር ክንኣቱ ኣይንኽእል። ኣብ ከቢድ ዕዳ፣ ኣብ ከቢድ ቅልውላው እዩ እኒኦ እቲ ሕብረተሰብ። ኣይዞህ ድሕሪ ሓደ ወርሒ ፈረቓ ክትርእይዎ ኢኹም። መፍትሒ ተዘይመፅዩ እቲ 18 ወርሒ ድሕሪ ሓደ ወርሒ ፈረቓ እያ ትመልእላ ማለት እዩ። ሕዚ ኩሉ ማስጠንቀቂያ በፂሕዎ ኣሎ። ስለዚ መፍትሒ ሕዚ ክርከብ ክኽእል ኣለዎ፣ ከቢድ ስለ ዝኾነ። ካልኣይ ንሓፂር ግዜ ናነዊሕ ግዜ ኢኮኖሚክ ሪከቨሪ ፕላን ይሃልወና። ባይዞ ዝኾነ መንግስቲ ንሓፂር ግዜ ይኹን ናይ ኢመርጀንሲ ይኹን ናይ ኢንትሪም ይኹን ወይ ተመረፀ መንግስቲ እንተኾይኑ እዚኣቶም ክህልዎ ክኽእሉ ኣለዎም። ኢመርጀንሲ ፕላን ናግድን እዩ። ካልኣይ ሰብ ስስርሑ ይስራሕ። ኣብ ፖለቲካ ዝሰርሕ ፖለቲካ ይስራሕ። ኣብቲ ኢኮኖሚ ተመዲቡ ዝሰርሕ እንደገና ናይ ኢኮኖሚ ስራሕ ይስራሕ። ኣብ ማሕበራዊ እውን ብተመሳሳሊ። ልምንታይ እቲ ናብ ማሕበራዊ መፂኦ ፖለቲካ ላፈትፈተ ልውዕል? ስስርሑ ሰሪሑ ዘንድ ተረጋግዐ ትግራይ ምፍጣር ይከኣል እዩ። ኢትስ ኖት ኣባና ጥራሕ ዝተበለ ይኾነ። ከምዚ ዕግርግር ፈጢሮም ኣብ ቤልጅየም ቅድሚ 652 መዓልቲ፣ ኖ፣ ኖ፣ 682 መዓልትስ መንግስቲ የነበሮም። ግን ኣብኣቶም ዕግርግር የነበረ፣ ገለ የነበረ፣ ስስርሑ ኢላ ሰርሐ ካሊእ ሰብ። ፖለቲከኛታት ይማጎቱ ነይሮም፣ ይከራኸሩ ነይሮም፣ ከም ድላዮም ማለት እዩ። ሰብ ግን ኣብ ኢኮኖሚ ለሎ ኢኮኖሚ። ብራስልስ ማለት ባይዘው ዋና ከተማ ናይ ኣውሮፓ ዩኒየን እዩ። ሓንቲ ተረሪዝም እኳ ዘይተኻየደት ይፍታኸ። ቅትለት የለ፣ ግዛዕ የለ፣ ገለመለ የለ ማለት እዩ። ምክንያቱ ኩሉ ስሰርሑ ስለ ዝሰርሕ እዩ። ስለዚ ኩሉ ስሰርሑ ስራሕ፣ ኢኮኖሚ ሪከቨሪ ፕላን ክህልወና ክእል ኣለዎ። እቲ ናይ ሪሃብሊቴሽን፣ ናይ ሪኮንስትራክሽን ተልኦ ክንፈጥን ክንክእል ኣለና። ካሕሳ ክሓስ፣ ሪስቶሬሽን፣ ሪፋይናንሲንግ ክካየድ ክኽእል ኣለዎ። እዚኣቶም ተጌርና ስፔሻል ፓኬጅስ እንድሕር ዲቨሎፕ ጌርካ እንደገና ላብ ንቡር ክምለስ ይከኣል እዩ። ኤክስፔሪንስ ኣሎ ዶ? የስ። 207 እስካብ 2009 ኣብ ኣሜሪካ ናይ ፋይናንሻል ክራይሲስ ከጋጥም ተሎ ብኢመርጀንሲ ኢኮኖሚክ ስታብላይዜሽን ኣክት እዮም ወፂኦምዎ። ማለት ንሳቶም ሪዘርቭ ክህልዎም ይኽእል እዩ። ኣብ ኣውሮፓ 200 ቢልዮን መዲቦም እዮም እቲ ኢኮኖሚ ናይ መጀመርያ ስራሕ ሰሪሖም። ኣብ ኣፍሪካ ኣጋጢሙ ነበረ ድርቂ፣ ጥሜት፣ ኣብ ተወሳኺ ናይ ደገ ዕዳ። እዚ ሕዚ ኣፍሪካን ፕራዮሪቲ ፕሮግራም ፎር ኢመርጀንሲ ሪካቨሪ ኢሎም እዮም ወፂኦምዎ። ንሳቶም ሪካቨሪ ፕላን ከድልየና እዩ። ኣብ ህንዱራስ ኣጋጢሙ ነበረ ካልቸር ቱሪዝም ብምስፍሕፋሕ እንደገና ንመልሶ ኢሎም እዮም ሰሪሖሞ። ኣብ ቻይና ኣጋጢሙ ነበረ እዚ ኣብ 2008 586 ቢልዮን ዶላር መዲቦም እዮም ኢመርጀንሲ ፕላን ኢሎም ላብ እንቅስቃሴ ኣትዮም። እና 1994 ና ሩዋንዳ ግን ለኣና መምሃሪ እዩ ባይዘወይ። 94 ኣብ ኢንፍራስትራክቸር፣ ብፍላይ መሰረተ ልምዓት፣ ኣብ ሰርቪስስ፣ ኣብኣተን ብምዝማን ሓድሽ ቴክኖሎጂ ብምምፃእ ኣቢልና ኢኮኖሚና እንደገና ንህነፆ እዮም ኢሎም። ኢንዳስትሪና ንምለሶ እዮም ኢሎም። ብጣዕሚ ይገርመኩም፣ ድሕሪ ናይ ሩዋንዳ ጄኖሳይድ ኣብ መበል ካልኣይቲ ዓመት 75 ካብ ሚእቲ ፋብሪካኦም ናብ ስራሕ እዩ ተመሊሱ። ንሕና 2 ዓመት ጌርና ኣለና፣ ሓንቲ ፋብሪካ ኣይተመለሰት እዩ ገና ብስሩ። ተፈላላይናስ ዛት ማች እዩ። እዚኣቶም እንደገና ተመሳሳሊ ኢኮኖሚ፣ ተመሳሳሊ ሶሾ ኢኮኖሚክ እንታይ ስሙ ለለና እዩ፣ ምንፃር ይከኣል እዩ። ስለዚ እዚ እንታይ ንግበር እዩ? ባይዞይ እንታይ ንግበር ልብል ኣነ ሰፊሕ፣ 2 ደቂቃ ኣላትኒ፣ እዛ 2 ደቂቃ እንታይ ስሙ ክገብር እየ። ሪሶርስ ቤዝ ዝኾነ ቀልጢፉ ላይ ኢኮኖሚ ስራሕቲ ከእትወና ዝኽእል ስራሕ ንስራሕ እዩ ልብል። ኣለዉ ብዙሓት ዝዘርዘርክዎም ኣብ ካሊእ ያው ሓደ 150 ፔጅ ዝኾነ ኣሎ። ኣብኡ ክተንብቡ ተደሊኹም ኣነ ክበኩም ይኽእል እየ። ግን ብሓፂሩ ናይና ሃፍተ ገነት ተጠቒምና ማለት እዩ። እቲ ሃፍተ ገነት መሬትና፣ ማይ፣ ሓመድ፣ እዚ ሑፃ፣ ስሚንቶ፣ ስኪልድ ሌበር ኣለና፣ ኣንስኪልድ ሌበር እውን ኣለዉ። እዚኣቶም ተጠቒምና ክንሰርሖም ንኽእል ስራሕ ንስራሕ እዩ። እዚኣቶም እንድሕር ሰሪሕና እንደገና ክንምለስ ንኽእል ኢና ኢለ እየ ዝሓስብ። ካብኣቶም ውሽጢ ናይ መጀመርያ እዚ ናይ ዕዳ ነገር ሓቢርና ንረአዮ። ካልኣይ ኣባና ለይተጀመረ እዚ ኣብ ኣግሪካልቸር ማውንቴን ኤንድ ቫሊ ዲቨሎፕመንት ማስተር ፕላን ይሃልወና። ሰፊሕ መሬት ኣለና ባይዘወይ ኣብቲ ገደላ ገደል ህዚ ገደል ኢልና ንሕና ኣብታ ሜዳ ሜዳ ጥራሕ ኢና ነልምዕ ለለና። ካብኡ ወፂና ላብ ዘመናዊ ቴክኖሎጂ ንእታ ዘን ዘውዚ ለሎ እንታይ ስሙ ነብሎ። ንኣብነት ካብ ወንበርታ ጀሚሩስ ኣጉላዕ እስካዕ ትኣቱ፣ ካብ ኣጉላዕ እስካዕ እዚ ገረብግባ፣ ካብ ገረብግባ እስካዕ ተንቤን ብምሉእ እስካዕ ተከዘ ለሎ። ክልቲኡ ወሰን እኮ እታ ወሰን ወሰን ለላ ጥራሕ እያ። ኣፍታ እታ ሜዳ ሜዳ እኮ እያ ትለምዕ። እታ ኮይና ቴክኖሎጂ ተጠቒምና ብምሉእ እቲ ግድሚ ኢላ ኣልማዕና ኢሉ ንወርድ። ኣብዚ ክንደይ ሰብ ክሕዘልና ይኽእል? ብጣዕሚ ብዙሕ ሰራሕተኛ እዩ ዝሕዝ። ምክንያቱም ሕዚ ምሳሌ እዚኣ ኣብ ካልኦት ዓዲ ለሎ ተመክሮ እዩ። ማይ የላ ኣብ ላዕሊ ሪዘርቫየር ገይሮም ኣለዉ። ዘን ብድሕሪኡ ናይ እንታይ ስሙ እዮም ተጠቒሙ? ተረስ ሲስተም ይጥቀሙ ወይ እንደገና እዚ ግራቪቲ እዮም ይጥቀሙ ማለት እዩ። ስለዚ ብዘውዝኒኦ ገይሮም ስዮም ለልምዕዎ እሳቶም። እሳቶም ከምዚ ላልምዑ ሲ ንሕና እንታይ እሞ መሬት መዓት እናሃለውና ኣበይ ንሻም ኣለና? ኣብታ ሜዳ ሜዳ ማለት እዩ። እቲ ገባር እውን እንታይ ገበረ? ይኣኽሎ እዩ ባይዘወይ። ላቲ ቆንጠረት ላንኣሰት ላንኣሰት ተኸይዳ መወዳእታ ፕሮዳክቲቭ ኣይትኾን ይሳ። ኣትራፋይ እውን ኣይኾን እዩ፣ ሞራል እውን ኣይህልዎ እዩ። ግን ብቐሊሉ ዘውዝኒኦ ለይንቕይሮ ምኽንያት ኣይተረደኒ ህዚ ኣነ። ተመሳሳሊ ከምዚ ንበለ መዓት ኣለና ህዚ ኣብ ትግራይ። ብዛምራ ገጽ ኣሎ፣ ብወርዒ ኣሎ፣ ዝሆል ናብ መንዲስሞ ኣሎ፣ እዚ ናይ ተከዘ ተፋሰስ። ንምንታይ ማውንቴን ኤንድ ቫሊ ዲቨሎፕመንት ማስተር ፕላን ለይህልወና? ባዕሉ ዝኸኣለ ኦፊስ ለለዎ፣ ከይተሓዋወሰ ማለት እዩ። ምስ ናይ ካሊእ ሕርሻ ከይሓወስካ፣ እዚ ጥራሕ ብምግባር ኣማኢት ተሽሓቲ ሰራሕተኛ ክንፈጥር ንኽእል ኢና ኢለ እየ ዝሓስብ ኣነ። ካሊእ ምስ ኢንዳስትሪ ዝምልከት ኣብ ደቀቕቲ ንኣሽተይ ማእኸሎት ኢንተርፕራይዝ ተፈጢሩ ነበረ ናይ ሪከቨሪ ስራሕ ንስራሕ። እዚ እውን ናይ ባዕሉ ዝኸኣለ ማስተር ፕላን ስለ ዝደሊ። ካሊእ ኣብ ኮንስትራክሽን ዝምልከት ተን ዓንተዎ ዝበልኩኹም እዚኣተን ብጣዕሚ ወሰንቲ እየን። ኣብዘን ኮንስትራክሽን ሲ ተን ወሰንቲ ህዚ መሬት ኣለና፣ ሑፃ ኣሎ፣ ሲሜንቶ ኣሎ፣ ጉልበት ኣሎ። ናይ ደገ ብዙሕ ነገር ኣይደሊ ባይዞ እዚ። ኣብ ትግራይ ክንደይ 70 ዝበሃል ዘዚ ሓድሽ ፕሮጀክት ዘሎ 70 ፕሮጀክት ይልበሃል። ኣብ ኩሉ እኮ ስቕ ኢሉ ሃሂሉ እዩ እኒኦ። ሲሜንት ስኢና፣ ሲሚንቶ ስኢና እዮም ዝብሉ ባይዞ መብዛሕቶም። ንምንታይ ሲሚንቶ ብስሩዕ ኣቲኻ ክስራሕ ለይግበር? ብምሉኡ እዚ ናይ 70 ኣካባቢ ለሎ፣ ውቕሮ ለሎ፣ 70 ዓዲግራት ለሎ፣ ዓድዋ ለሎ፣ ኣኽሱም ለሎ፣ ኩሉ ለይንሰርሖ። ኣብ ስራሕ ለይውዕል እቲ ሰብ። ብቐሊሉ ገንዘብ ምናልባት እዚ ከይንኸፍል ንኽእል ኢና። ዝተወሰነ ገንዘብ ንኸፍሎ፣ ተወሰነ እንደገና ብኩፖን ክጸንሕ ንገብሮ። ኩፖን እንድሕር ለይብልና እንደገና ብቦንድ ነጽንሖ። ምክንያቱ ቦንድ ኢሹ ክገብር ይኽእል እዩ እቲ ክልል፣ ከም ክልል ማለት እዩ። ስለዚ ከምኡ ጌርና ክነጽንሖ ንኽእል ኢና። ሕዚ ንኣብነት እዚ ረእይዎ። ኣነ ሕዚ ፕሮፖዝ ገይረ ኣለኹ። እዚ ኣብ ገጠር ሲ ናይ ገጠር ጽርግያ ካብ ምንታይ ተሰርሐ? ካብ ሲሚንቶ፣ ካብ ሓሸዋ፣ ካብ ጉልበት፣ ካብ መሬት ማለት እዩ። ብረተ የልዮ፣ ገለ የልዮ። ኣብ ትግራይ ዝተወሰና ቦታታት ወረዳ ለወረዳ፣ ጣብያ ምስ ወረዳ፣ ወረዳ ምስ ዞባ ከምዚ ተጌርና ሲ ብምልኦም ዞም ዝስደዱ ለሎ መሃንዲሳትና ብምልኦም ክነድሕኖም ኢና። እስካዕ እቲ ኢኮኖሚና ሪካቨር ዝገብር። ኣብ ካልእ ዓዲ እኮ እዮም ከለዉ፣ እዚ ኡጋንዳ ይኸዱ፣ ገለ ይኸዱ። ስለዚ እቶም ናይና ምሁራት እንድሕር ክንዕቆም ደሊና ኮይና ኣብ ዲዛይን ነእትዎም፣ ዲዛይን ይግበርዎ። ሲቪል መሃንዲሳት ኣለዉ፣ ይስርሑ፣ ኤሌክትሪካል ኣለዉ፣ ኩሎም ኣለዉ። ንሕና እውን ንስራሕ፣ ህዝቢ ይስራሕ፣ ጉልበት ብዙሕ ከሳትፍ እዩ። ኣብ ከከባቢኡ እንድሕር ከምዚ ክንፈጥር ኮይና ሰፊሕ ዝኾነ ናይ ኢኮኖሚ ስቲሙሌሽን ፕሮግራም ክነካይድ ንኽእል ኢና ኢለ እየ እንታይ ስሙ ዝገብር። ረእይዎ ጽርግያ እዚ ህዚ ካብ ሲሚንቶ፣ ካብ ሓሸዋ፣ ካብ ገለ ብረት የብሉ። ሳይንሱ ቴክኖሎጂ ኢና ክንፈልጦ ዝግበአና ጥራሕ። እዚ ተጌርና ብዝሕ ዝበለ ካሊእ ኣብ እዚ ናይ ማይክሮ ዳም፣ ቼክ ዳምስ፣ ካናልስ ኣብ ምስራሕ ፕራይቬታይዝ ንግበሮ። እዚ ልተወሰኑ ሲ ተኸባቢ ለሎ መንግስቲ ጥራሕ ልምንታይ ልነድቕ? ግለሰባት ገንዘብ ለለዎም ኣለዉ። ኣብ ትግራይ ለሎ ሴቪንግ መጠን ኣነ ክነግረኩም ኣይክእል እየ። እዚ ካሊእ ግዜ ክነውፅኦ ኢና። ኣብ ባንክታት ኮፍ ኢሉ እዩ እኒኦ። መዓት እዩ ብጣዕሚ። ልዕሊ ኣማኢት ቢልዮን እዩ ክነግረኩም። ንምንታይ ተሓባቢርካ ናብ ስራሕ ለይኣቲ እዚ ገንዘብ እዚ? ግለሰባት ኣብ ደይሳ ኣከባቢስ፣ ኣይ ሚን መን እያ እዛ ወንበርታ ኣከባቢ፣ ንምንታይ ግለሰባት እዚ ክሃንፁ ለይንፈቕደሎም? እዘን ማይ ይሸጡ። እቲ ሓረስታይ እውን የብል፣ ኮንትራት ይህሎም፣ ብኮንትራት ቤዝ ይኾን ኩሉ እቲ ስራሕቲ። ኣብዚ እውን ሰፊሕ ስራሕ ንፈጥር ንኽእል ኢና። ምክንያቱም ስራሕ ክፍጠረሉ ዝኽእል ኤርያ ስለ ዝኾነ እዩ። ካሊእ እዛ ኣብዚኣ እኒኣ ናብ መጨረሻ እየ ክነግረኩም። ኣነ ኣሳምሽነይ፣ እስካዕ እቲ ናይ ውዕሊ ፕሪቶርያ ብምሉእ ዝፍፀም፣ ባይዞ ብዙሕ ስራሕቲ ክንሰርሖ ዝግበአና ነገር ኣለዉ። እቲ ናይና ሰራዊት ሕዚ ፈቐድኡ ኣብ ትምህርቲ ቤታት፣ ኣብ ሕክምና፣ ኣብዚ ስቶራት፣ ኣብ ገለታት እዩ ተቢሉ እኒኦ። ንምንታይ ናይ ባዕሉ ሰፊሕ ዝኾነ መንበሪ፣ ሰፊሕ ዝኾነ እንደገና እዚ ካብ ኮንክሪት ዝተሰርሐ ምሽጋት ከድልይዎ እዮም። ናብ ሰፊሕ ቦታ እዩ ዝሰርሕ ለሎ። እስካዕ እታ ናይ መጨረሻ ውሳነ ተወሲና ሓደ ነገር ዝበሃል፣ ኣብዚ ሕዚ እቲ ሰራዊት ብስፍሓት ብነፃ ተይኮነስ ነፃ ጉልበት ንግደፎ ባይዘው። ተነኣሰስ ዝተወሰነት ገንዘብ ሂብና ብኩፖን ነፅንሓዮ ዋላ። ግን ዝሆል ንሕና ሻላ እዞም ገደላት፣ ሻላ እዚ እምባታት ዓብዪ ሓገዝ ምስግና ስለ ለይብሉ ብዙሕ ግዜ ለኣቶም ኣይነምስግን እዩ። ንሓይሊ ሰብ ጥራሕ ኢና ነምስግን። እዚኣቶም እዮም ባይዘው ብዙሕ ጦርነት ኣውፂኦምና። ስለዚ ኣብዚ ዝኒኦ ከባብስ ብደንቢ ዲዛይን ተገይሩ ትግራይ ክከላኸል ዝኽእል ክነብረሉ ዝኽእል ቦታታት ተትህሊ መብዛሕትኡ ስራሕ ክውዕል ይኽእል እዩ ኢለ እየ ዝሓስብ። ካልኦት ብዙሓት ስራሕቲ ኣለዉ ዝሓሰብክዎም ብሓደ ኮይንና ዲስከስ ክንገብር ንኽእል ኢና። ግዜ ስለ ዝወሰድኩ የቐንየለይ።